ግሩም ምስጢር፣ ግሩም ምስጢር፣ ኣብ ይሁዳ ኣብ ቤትልሔም ሕፃን ተወሊዱ ብስራት ዓለም። ኣብ ዓለምና ዘለዋ ኣብያተ ክርስቲያናት ኣብ ክልተ ደንበ እየን ተኸፊለን ዘለዋ። ብዛዕባ ናይ መንፈስ ቅዱስ ምልኣት ወይ ከዓ ምቕባል መንፈስ ቅዱስ ክልቲኣተን እውን ክንሪአን ከለና ናብ ክልተ ጫፋት ማሕዲገን ዝተፈላለያ እየን ዝመስላ። እታ ቀዳመይቲ ደንበ መጥመቃውያን ዝበሃሉ፣ ንሕና መጀመርያ ንክርስቶስ የሱስ ምስ ተቐበልናዮ ሽዑኡ መንፈስ ቅዱስ ተቐቢልና ኢና፣ ተወዲኡ እዩ፣ ድሕሪኡ ደጊም ምቕባል መንፈስ ቅዱስ የለን ዝብሉ ኣለዉ ማለት እዩ። እቶም ካልኣይ ከዓኒ እቶም ናይ በዓለ ሓምሳውያን ዝበሃሉ፣ በዓለ ሓምሳውያን ማለት ብምልኦም እዞም ካራዝማቲክ፣ እዞም ፔንተኮስጤ ዝበሃሉ ኩላቶም ከዓ ንሳቶም እውን ኣይ ንሕና መንፈስ ቅዱስ እንቕበሎ ኣብቲ ጥምቀት መንፈስ ቅዱስ ተዘይኮይኑ ቅድሚኡ ምንም መንፈስ ቅዱስ ዝበሃል የለን ዝብሉ ኣለዉ። ክልቲኣቶም ክልተ ዝተፈላለየ ጫፍ እዩ። እንተኾነ ግን ናይ ክልቲኣቶም ኣብቲ ሓደ ክንዝዙ ኣብቲ ሓደ ክንዘጥጥ ደይኮነ ሓደ ማእኸላዊ ዝኾነ ሓሳብ ጎይታ ኣብ ቃሉ ነተን ክልተ ተቐበሉ ዝብለን መንፈስ ቅዱስ ክልቲኣተን ከም ንቕበለን ጌርና ኢና ኖም ንርኢ። ሓደ ኣማኒ ነዚ ኩሉ ከም መርትዖ ወይ ከዓ ነቲ ነልዕሎ ዘለና ንጥብቅና ክንውከሰሉ ዝግባእ ቃል ኣምላኽ ስለ ዝኾነ ናይ ሓድሽ ኪዳን ምህሮና ብዛዕባ ምቕባል መንፈስ ቅዱስ ክዛረበና እንከሎ ሓደ ኣማኒ ኣብ ዘመን ህይወቱ ኩሉ ንመንፈስ ቅዱስ ክልተ ግዜ ክቕበሎ ኣለዎ ዝብል ትምህርቲ ኢና መጽሓፍ ቅዱስና ዘርእየና። ቅድሚ ናብተን ጥቕስታትን ሓሳባትን ምእታወይ እቲ መጀመርያ ንመንፈስ ቅዱስ እንቕበሎ ሰብ ዳግም ክውለድ እንከሎ ብዘይ መንፈስ ቅዱስ ክውለድ ስለ ዘይክእል ብማይን ብመንፈስን ስለ ንውለድ ንጎይታ የሱስ ክርስቶስ ክንቅበል እንከለና ንመንፈስ ቅዱስ ተቐቢልናዮ ኣለና። ብመሰረት ኣብ ዮሃንስ ምዕራፍ 20 ኩልና እንተ ደኣ ርኢናዮ፣ ከምኡ ናብ ገዛ ምስ ከድኩም ኣብ ዮሃንስ ምዕራፍ 3 እንተ ደኣ ርኢኹሞ ንኒቆዲሞስ ዝበሎ ሰብ ካብ ማይን ካብ መንፈስን ክውለድ ከም ዘለዎ ሓድሽ ልደት ኣብቲ ውሽጥና ዝምስርሕ መንፈስ ቅዱስ እዩ። ስለዚ ንሕና ንጎይታ የሱስ ክርስቶስ እንፈልጠሉ ሓደ መንገዲ ብመንፈስ ቅዱስ ምዃኑ ኣብ ዮሃንስ ምዕራፍ 20 እቶም ኣብ ብሉይ ኪዳን ዝነበሩ ቅዱሳን ኣቦታት ኣብ ብሉይ ኪዳን ምድሓን ነይሩ እዩ። ኣብ ብሉይ ኪዳን እውን እቲ ምድሓን ብጸጋ እዮም ዝድሕኑ ነይሮም። ብዕዮ ብግብሪ ዝደሓነ ማንም የለን። እስራኤል ኣብ ቅድሚ ኣምላኽ ክቀርብ እንከሎ ብጸጋ እዩ ድሒኑ። እቲ ጸጋ ንሪኦ ኣብ ምዕራፍ 14:30 እንተ ደኣ ርኢኹሞ፣ እስከ ናብኡ መጀመርያ ክኸይድ። ምኽንያቱ እቶም ናይ ብሉይ ኪዳን ኣመንቲ በቲ ብሉይ ኪዳን ንምድሓን ዝቕበሉሉ ዝነበሩ ኣገባብ ድሒኖም እዮም፣ ድሑናት እዮም። እቲ ፍጹም ምድሓን ደም ጎይታና መድሓኒናን የሱስ ክርስቶስ ምስ ፈሰሰ፣ ንሱ እኳ እቲ ፍጹም ምድሓን እንተኾነ ናይ ብሉይ ኪዳን ግን ቅዱሳን ኣለውና። ንኣምላኽ ኣሚኖም ዝደሓኑ ኣለውና። ከም እኒ በዓል ኣብርሃም ድሒኖም እዮም። በዓል ኣብርሃም ክድሕኑ እንከለዉ ገለ ዝተሓተተ ሕጊ ስለ ተዋህቦም ነቲ ሕጊ ፈጺሞም ኣይኮኑን ድሒኖም። ኣብ ዘፍጥረት ምዕራፍ 15 ክንርኢ እንከለና ብዛዕባ ኣብርሃም ክዛረብ እንከሎ ኣመነ ንጽድቂ ኸዓ ተቖጽረሉ እዩ ዝብል። ስለዚ ኣቦና ኣብርሃም ክድሕን እንከሎ ብእምነት እዩ ድሒኑ። ጽድቂ ዝወነነ ብእምነት እዩ። ኣብ ምዕራፍ 15 ኣብርሃም ክድሕን እንከሎ፣ ኣብ ምዕራፍ 15 ኣቦና ኣብርሃም ክጸድቕ እንከሎ፣ ኣብ ምዕራፍ 17 ግን ሕጊ መጺኡ። እቲ ሕጊ እንታይ እዩ መጺኡ? ኣነ ኩሉ ዝኽእል እግዚኣብሔር ኣምላኽ እየ፣ ኤልሻዳይ እየ ምስ በለ፣ ነፍሲ ወከፍ ካብ ወዲ 8 ወርሒ ዝኣመሰለ ኩሉ ክግዘር ከም ዘለዎ እግዚኣብሔር ካብ 8 መዓልቲ ክግዘር ከም ዘለዎ እግዚኣብሔር ትእዛዝ ኣተሓላሊፉ። ስለዚ እቲ ግዝረት ኣብርሃም ዝመጽእ ዘሎ ድሕሪ ምንታይ ድመጽእ ዘሎ? ድሕሪ እምነት እዩ ድመጽእ ዘሎ፣ ድሕሪ ጽድቂ እዩ ዝመጽእ ዘሎ። እታ ንጽርቲ እግዚኣብሔር ንህዝቡ ምድሓን ዝገበረላ ካብ ግብፂ ክወፁ እንከለዉ እዮም። እቲ ኣብነታት ኣብኡ ዘሎ እንተ ደኣ ርኢናዮ፣ እቲ ግብፂ ባዕሉ ሰይጣን ምዃኑ፣ እቲ ማይ ኣብ ጎይታ ከም ተጠመቑ፣ እቲ ምድሓን ባዕሉ እግዚኣብሔር ከም ዘድሓኖም፣ ካብ እግዚኣብሔር ከዓ ከም ዝረኸብዎ፣ እቲ ምድሓን ከዓ ንረክብ ኢና። ንእሽተይ ቁንጭብ ኣቢለልኩም ክኸይድ እሞ ክትሕዙኒ ደልየ። ኣብ 31 እንተ ደኣ ርኢናያ፣ ናብ ዘጸኣት ምዕራፍ 14:31፣ እስራኤል እታ እግዚኣብሔር ኣብ ግብፃውያን ዝገበራ ዓባይ ኢድ ረኣየ እሞ፣ እግዚኣብሔር ኣብ ግብፃውያን ዝገብራ ዝነበረ ዓባይ ኢድ እስራኤላውያን ይርእዩ ኣለዉ። እቶም ህዝቢ ንእግዚኣብሔር ፈርሑ፣ ብእግዚኣብሔርን ብባሪኡን ሙሴ ድማ ኣመኑ። ብእግዚኣብሔር ስለ ዝኣመኑ፣ ኣምላኽ ከድሕኖም ከም ዝኽእል፣ ኣምላኽ ከናግፎም ከም ዝኽእል፣ ኣምላኽ ካብ ፈርዖን ሓራ ክገብሮም ከም ዝኽእል፣ እቲ ጸጋ ከዓ ባዕልኻ ትገብሮ ዘይኮነ ኣምላኽ ክገብሮ ከም ዝኽእል፣ ምድሓን ከዓ ሰብ ዝሰርሖ ስራሕ ዘይኮነ እግዚኣብሔር ጥራይ በይኑ ዝሰርሖ ስራሕ ምዃኑ ምእንቲ ክርድኡ ኣድሒንዎም። እግዚኣብሔር ሰጊሮሞ ነቲ ባሕሪ፣ ቅልጽም እግዚኣብሔር ሪኦም፣ ብእግዚኣብሔር ኣምላኽ ኣሚኖም። ክሰግርዎ እንከለዉ ንእግዚኣብሔር ተደጊፎሞ እዮም። ነቲ ባሕሪ ክሓልፉ እንከለዉ ንሱ እግዚኣብሔር ኣምላኽ ኣብ ባሕሪ ከም ዘየጥሕሎም ተረዲኦም ነይሮም እዮም። እግዚኣብሔር ነቲ መንገዲ ከጀምሮም እንከሎ ላንጋ ላንጋ ናብ ማእኸል ክገድፎም ከም ዘይክእል እዚ ብሩኽ ኣምላኽ ተረዲኦሞ እዮም። ነገራቶም ዘበለ ብምሉእ ናብ እግዚኣብሔር ኣውዲቖሞ፣ ንኣምላኽ ምሉእ ብምሉእ ተደጊፎሞ፣ ብእግዚኣብሔር ኣመኑ፣ እግዚኣብሔር ከዓ ኣናገፎም። ክብሪ ንኣምላኽ ይኹን። ስለዚ እቲ ሕጊ ዝመጽእ ዘሎ ናብ ብሉይ ኪዳን ድሕሪ እቲ ምጽዳቕ ክገብርዎ ዝግብኦም ምስ እግዚኣብሔር፣ ልክዕ ከምቲ ናብ ፊልጵ ምዕራፍ 2:12ን 13ን ዘሎ፣ ምእንቲ ጽቡቕ ፍቓዱ ኢሉ ኣባኻትኩም ድሌትን ግብርን ዝገብር፣ እቲ ጽቡቕ ፍቓድ፣ እቲ ናይ ምድሓን ፍቓዱ እግዚኣብሔር ኣባኻትኩም ይገብር። ጽድቂ ምእንቲ ክትጠምዩ ይገብር። ንኣምላኽ ምእንቲ ክትደልይዎ እግዚኣብሔር ሸውሃት፣ መንፈሳዊ ሸውሃትኩም ይኸፍት። ኣምላኽ ኣምላኽ ምእንቲ ክትብሉ ይገብር። እዚ ንስኻትኩም ትሰርሕዎ ዘይኮነ ባዕሉ ኣምላኽ እዩ ዝገብሮ። ነቲ ጽቡቕ ባዕሉ እግዚኣብሔር ድዓዮ ናይ ምድሓን ዕዮ ኣባኻትኩም ፒክቸር ዝገብሮ ድስእሎ ንሱ እግዚኣብሔር እዩ ኢሉ። እሱ ጥራይ ዘይኮነ፣ ምእንቲ ጽቡቕ ፍቓዱ ድሌት ጥራይ ደይኮነ፣ ናይ ጽድቂ ድሌት ጥራይ ደይኮነ እግዚኣብሔር ዘቐምጠልኩም፣ እቲ ግብሪ እውን ይገብሮ። ስለዚ ምድሓን ንኽትደልዩ ይገብር። እቲ ምድሓን ኣብቲ ውሽጥኹም ከዓ ባዕሉ እግዚኣብሔር ይሰርሖ። ኣሜን ዶ ክሰምዕ? ዕዮ ምብጃው ባዕሉ ብየሱስ ክርስቶስ ጥራይ ዝስራሕ፣ ናይ ሰብ ዝኾነ ዓይነት ኢድ ነገር የብሉን። እንተኾነ ግን ትሕት ምስ በልና ናብኡ እንታይ ኢሉ? ብፍርሃትን ብምንቅጥቃጥን ምድሓንኩም እንታይ ግበሩ ኢሉ? ፈጽሙ። ምድሓንኩም ስርሑ ይበለን። እቲ ምድሓን ብመን ተሰሪሑ? ብኣምላኽ። ፈጽሙ ማለት ካልእ ኣይኮነን። ከምቲ ምስኡ ህይወትኩም ሂብኩሞ ዝተደገፍኩሞ፣ ከድሕነኒ ዝበልኩሞ ከድሕነኩም ከም ዝኽእል፣ እቲ ሕብረትኩም ምስኡ ኩሉ ግዜ ስሙር ይኹን። ስጡም ሕብረት ይሃልኹም፣ ካብኡ ኣይትፈለዩ። ከም ኣካይድኡ ኺዱ፣ ንዑ ተደገፍዎ ማለት እዩ። ስሙ ይባረኽ። እስከ ናብ ይሁዳ ምዕራፍ ቁጽሪ 24 25 ረኣይዋ። እዚ ምድሓን እዚ ኣብ ህይወትና ድዓየ ንሱ እዩ። ፓሲቭ ኢና ማለት ኣይኮነን፣ ዘይንጡፋት ኢና ማለት ኣይኮነን፣ ኣይንዓይን ኢና ማለት ኣይኮነን። እግዚኣብሔር ንድሰርሖ ናይ ምድሓን ነገራት ግን ንሕና ብእምነት ንቕበሎ። ንገዛ ርእሱ እቲ እምነት እውን ከምዚ ሓደ ዓቢ ዕዮ ኣይኮነን። እምነት ማለት ምዝርጋሕ ኢድ እዩ። ነቲ ኣምላኽ ዘቐመጦ ጸጋ እግዚኣብሔር ንኽትቅበል ኢድካ ትዝርግሕ። ክብሪ ንኣምላኽ ይኹን። ሓደ እኳ እምነቱ ኣይድሓነን። እንታ እምነት እንታይ ኢልዋ ኤፌሶን 2:8? ብእምነት ብጸጋ ኢኹም ዝድሓንኩም። ኣሜን ዶ ክሰምዕ? ኣብታ እምነት እውን እንታይ ኣላ ማለት እዩ? እታ ጸጋ፣ እታ ልግሲ ኣምላኽ ኣላ። ብሓይሊ እምነተይ እየ ድሒነ ምእንቲ ከይትብል፣ ብኽብሪ እምነተይ ድሒነ ምእንቲ ከይትብል፣ ክቡር ናይ እምነትካን ሓይሊ እምነትካን ደይኮነ ዘድሕነካ ዘሎ፣ እቲ ክብሪ ናይ ጎይታ የሱስ ክርስቶስ ዘድሕነካ። ስሙ ብሩኽ ይኹን። ስለዚ ሓንቲ ስጉምቲ፣ ኣዝያ ንእሽተይ ስጉምቲ፣ ብምንም መንገዲ ክትልካዕ ዘይትኽእል ስጉምቲ ኢና ኣብ ቅድሚ ኣምላኽ ቀሪብና እዛ ምድሓን እዚኣ ረኺብናያ ዘለና። ኩሉ ብኡ ተወዲኡ እዩ። ስሙ ብሩኽ ይኹን። ኩሉ ተወዲኡ እዩ። ኩሉ ተዳልዩ። ምስ ተዳለወ ነገራት ኩሉ ንኽትክእል እውን እግዚኣብሔር ይድግፈካ። ንሳ እታ ቅብልቲ መዓልቲ ከተለልያ ጥራይ እዩ እግዚኣብሔር ዝደሊ። እሱ ጥራይ ኣይኮነን፣ ይሕልወካ ኸዓ። ኣሜን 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 ኣሜን። ይሕልወካ፣ ይሕልወኪ፣ ይሕልወካ፣ ይኣልየካ፣ ይናብየካ፣ ይሕብሕበካ፣ ይጓስየካ፣ ይሕንቅቐካ፣ ይሓቕፈካ፣ ንኸይትኸዶ መዓልትን ለይትን ምእንታኻ ይተግህ። እቲ ንእስራኤል ዝሕሉ ኣይድቅስን ኣይታኸስን እዩ። ንምሕላውካ ካብ ምድሓን ምእንቲ ከይትጠፍእ ይሕልወካ፣ ይሕልወካ። እቲ ምቕጻልካን ዘይምቕጻልን ናባኻ እኳ እንተኾነ፣ ኣብዚ ክቡር ዝኾነ ናይ እግዚኣብሔር በረኸት፣ ኣብዚ ክቡር ዋጋ ዝተኸፍሎ፣ ንእግዚኣብሔር ወዱ ዘኽፈሎ ናይ ምድሓን ነገር ዕሽሽ ምእንቲ ከይትብሎ ይሕልወካ። ብቓሉ ይሕልወካ፣ ብመንፈሱ ይሕልወካ፣ ብኣሕዋት ይሕልወካ፣ ብጸሎት ይሕልወካ። ከምቲ ወታደር ንኸተማ ዝሕሉ እግዚኣብሔር ካብ ምድሓን ምእንቲ ከይጠፍእ ይሕልወካ። ማይ ሎርድ ይሕልወካ፣ ይሕልወካ፣ ሓላዊ ይሕልወካ። ሰብ ምድሓኑ ክኸስር ስለ ዝኽእል፣ ሰብ ምድሓኑ ክስንዱ ስለ ዝኽእል፣ ምእንቲ እታ ምድሓን ካብ ህይወትካ ከይትጠፍእ ይሕልወካ እምበር፣ ካብ ተኹላ ይሕልወካ፣ ካብ መንጠሊ ይሕልወካ፣ ካብ ኣራዊት ይሕልወካ። ዋጋ ወዱ ስለ ዘኽፈሎ ንእግዚኣብሔር ናይ ምድሓን ነገር ንዑ ዓቢ ስለ ዝኾነ፣ ከምዚ ንስኻ ምስ ደኸምካ ከም ሓደ ርካሽ ነገር ትጥምቶ ንሱ ስለ ዝፈልጥ፣ ብድኻምካ ዝርድኣልካ ሊቀ ካህን ስለ ዘለካ ከይትጠፍእ ይሕልወካ። ኣብ ድኻምካ ይጥንቀቐልካ፣ ይሕልወካ። ይሁዳ ንረኣዮ። 24፣ ነቲ ካብ ውድቀት ዘበለ ክሕልወኩም እስኪ በሉ። ክሕልወኩም እስኪ በሉ። እዛ ቃል እዚኣ፣ እዛ ሓለዋ እዚኣ ልክዕ ወታደራዊ ሓለዋ እያ። ኩሎም ደቂ ጋንታኻ ረም ኢሎም ደቂሶም፣ ብኡ ኣይሓለፍኩን እምበር ከምኡ ክዕልኑ ከለዉ ፈልጦ እየ። ኩሎም ረም ኢሎም ደቂሶም፣ በቃ ትቋመት ምእታውን ምውፃእን ምንቅስቃስን ናይ ጸላኢ ክሕልወካ። ማይ ሎርድ ክሕልወካ። እቲ ንእስራኤል ሓንቲ ሰከንድ እኳ ጸላኢ መጺኡ ካብቲ ዘለኣለማዊ ኪዳን ምእንቲ የጥፋ ዝሕሉ ንሱ ይሕልወካ። ክሕልወኩም ብሓጎስ ብዘይ ነውሪ ኣብ ቅድሚኡ ከቑመኩም ዝከኣሎ። ይከኣሎ እዩ። እንታይ ኣብ ቅድሚኡ ጽባሕ ደው ኢልካ ናብቲ ትፈትዎ እተፍቅሮ መድሓኒኻ የሱስ ክርስቶስ፣ ነቲ ትናፍቕዮ ኢየሱስ ክርስቶስ ፊት ንፊት ምእንቲ ክትርእዮ ከኽእለኪ ንሱ እዩ ዘኽእለኪ። ስሙ ብሩኽ ይኹን። ብሓለዋ ጽኑዕ ዝኾነ ኣምላኽ፣ ኣምላኽ ዘይሕሉ ነይሩ ተትኸውን ኣነ እቲ ቀዳማይ ካብ ቤት እግዚኣብሔር ዝወፅእ ሰብ ምኾንኩ። ማንም ከይመካሕ ብክብሪ ዘይኮነ ባዕሉ እዩ ተሓላዊ። ክሕልወኩም ኢሉ ራእይዎ እሞ፣ ኣቤት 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 ኣቤት፣ ብዘይ ነውሪ ኣብ ቅድሚ ክብሩ፣ ማይ ሎርድ፣ ኣብ ቅድሚ ክብሩ ከቑመኩም። እዚኣ ዝከኣሎ፣ ዝከኣሎ ነቲ ብየሱስ ክርስቶስ ጎይታና በይኑ መድሓኒና ዝኾነ ኣምላኽ ቅድሚ ኩሉ ዘመናትን ሕጅን ንኹሉ ዘለኣለም ክብሪ፣ ግርማ፣ ሓይሊ፣ ስልጣን ይኹኖ። ኣሜን። ስለዚ እንታይ ኢና ንብል ዘለና? እቶም ናይ ሓድሽ ኪዳን ቅዱሳን ደም የሱስ ክርስቶስ ምስ ፈሰሰሎም ጥራይ ኣይኮነን ምድሓን ዝተኸፍተ። ኣብ ብሉይ ኪዳን እውን ምድሓን ኣለዉ እዮም። ኣብ ብሉይ ኪዳን ቤተ ክርስቲያን ኣላ። ኩሉ ግዜ ኣብ ጉዕዞ ዝነበረት ቤተ ክርስቲያን። እቶም ጽላሎት ዝበሃሉ ንጎይታ የሱስ ክርስቶስ ከም ጽላሎት ዝውከልዎ ዝነበሩ ኩላቶም ብእምነት ኣብ ቅድሚኡ ይቐርቡ። እንተኾነ ግን ክእዘዝዎ ዝግባእ ዝነበረ ሕጊ ስለ ዝነበረ፣ ስለዚ እዚ ብምግንዛብ ንሃዋርያት ከምዚ ጌርና ንስኣሎም። ጎይታ የሱስ ክርስቶስ ቅድሚ ትንሳኤ ምስኡ ምእንቲ ክኾኑ ኢልዎም ናብ ማርቆስ ምዕራፍ 3:14። ካብቲ ምስኡ ምዃን ዝተላዕለ ክሰብኩ፣ ካብቲ ምስኡ ምዃን ዝተላዕለ ሕሙማት ክፍውሱ፣ ምዉታት ከተንስኡ፣ ለምጻማት ከተንስኡ፣ ከንጽሁ ስልጣን ሂብዎም ነይሩ እዩ። ግን እዚኣቶም ብናይ ብሉይ ኪዳን ምድሓን ተጸጊዮም ዝነበሩ እዮም። ምኽንያቱ ደም የሱስ ገና ኣይፈሰሰን ነይሩ። ደም የሱስ ገና ኣይፈሰሰን በሉ እስኪ። ደም የሱስ ክርስቶስ ከይትፈሰሰ እቲ ፍጹም ዝኾነ ህልውና ወዲ ኣምላኽ ክኽፈት ስለ ዘይክእል፣ ገና ደሙ ከይፈሰሰ እንከሎ ኣጋንንቲ ከውፅኡ እንከሎ ባህ ኢልዎም ወፁ ስለ ዝነበሩ፣ ብስምካ እኮ ከምዚ ጌርና ክብሎ ከሎ፣ ስምዑ፣ ኣጋንንቲ ብምውፃእኹም ዘይኮነ ስምኩም ኣብ ሰማይ ስለ ተጻሕፈ፣ በዚ እንታይ ግበሩ ኢሉ? ተሓጎሱ። ስለዚ ኣብ ብሉይ ኪዳን እኳ እንተሃለኹም ስምኩም ግን ተጻሒፉ ኣሎ። ሃሌሉያ። እንተኾነ ግን ሓደ ክጽበይዎ ዝግባእ ነገር ኣሎ። ድሒንኩም ኢኹም። ንምድሓንኩም ማሕተም ክገብር ዝግብኦ መንፈስ ቅዱስ ክመጽእ ኣለዎ። እዚ መንፈስ እዚ ኸዓ ብወንጌል ዮሃንስ ምዕራፍ 7 ካብ 37 ስጋብ 39 ኢየሱስ ክርስቶስ ከይከበረ መንፈስ ቅዱስ ስለ ዘይወርድ እቲ መንፈስ ክመጽእ ኣለዎ። ከም ደቀይ ገይረ ደኣ ተቐቢለኩም እምበር ወረስቲ ዝገብረኩም ግን ናተይ መንፈስ፣ እቲ ሲል ናይ መንፈስ ቅዱስ ኣባኻትኩም ክመጽእ ኣለዎ ብሎም ነይሩ። ጎይታ ተመስገነ ይኹን። ራእይዎ ሕጂ ናብ ዮሃንስ ምዕራፍ 20። እዘን ክልተ ናይ መንፈስ ቅዱስ ምቕባል ኣብ ህይወት ነፍሲ ወከፍ ኣማኒ ግድን ክህልዋ ክስራሓ ኣለወን። ዮሃንስ 20 ጎይታና ብናይ ትንሳኤ ሓይሊ እዩ ዝመጾም ዘሎ። ጎይታና ካብ ሞት ንሞት ስዒሩ ይመጽእ ኣሎ። ጎይታና ደሙ ኣብ እግዚኣብሔር ኣቦ ኣቕሪቡ እዩ። ምኽንያቱ እቲ ምብጃው ነቦ ስለ ዝኾነ መጀመርያ ዝዓገበ እግዚኣብሔር እዩ። መጀመርያ ብናይ የሱስ ክርስቶስ መስዋእቲ ዝተሓጎሰ እግዚኣብሔር እዩ። ንሰይጣን ዝተኸፍለ ዋጋ ኣይኮነን መስዋእቲ የሱስ ክርስቶስ። ኣምላኽ ዝጠልቦ ነገር ነይሩ እዩ። ነቲ እግዚኣብሔር ዝጠልቦ ዝነበረ ነገር ምእንቲ ከሐጉስ ዝፈሰሰ እዩ እዚ ደም እዚ። ስለዚ እታ ዝነበረቶ ነቶም ናይ ብሉይ ኪዳን ቅዱሳኑ ብናይ ሓድሽ ኪዳን መንፈስ መሊኡ ኣብቲ ናቱ መንግስቲ ንምስግጋር ነበረ። ምዕራፍ 20 ዶ ኢለኩም? ፍቕዲ 19። በታ ቀዳመይቲ መዓልቲ ሰሙን ምድሪ ምስ መሰየ፣ እቶም ደቂ መዛሙርቲ ነቶም ኣይሁድ ስለ ዝፈርህዎም፣ ቀዳመይቲ ሰሙን እትበሃል ኣብ ኣይሁድ ቀዳመይቲ ሰሙን፣ ናይ ሰሙን ቀዳመይቲ መዓልቲ ሰንበት እያ። እታ ቀዳም ከኣ ናይታ ዝነበረት ዝሓለፈት ሰሙን መወዳእታ እያ። እዛ ሰንበት እዚኣ ቀዳመይቲ ሰሙን ስለ ዝኾነት ልክዕ እዚኣ ናይ ትንሳኤ ሰንበት እያ። ቤተ ክርስቲያን ካብዛ መዓልቲ እዚኣ ኣትሒዛ እያ ሰንበት ናይ ኣምልኾ ግዜ ጌራ ትወስዳ ዘላ። ሄሎ፣ ቀዳመይቲ ሰሙን፣ ቀዳመይቲ መዓልቲ ናይቲ ሰሙን የሱስ ኣብታ ተኣኪቦምላ ዘለዉ መጺኡ ኣብ ማእኸሎም ደው ኢሉ፣ "ሰላም ንዓኻትኩም ይኹን።" እዚ ምስ በሎም ከኣ ኣእዳውን ጎድኑን ኣርኣዮም። እቶም ደቂ መዛሙርቲ እውን ንጎይታ ምስ ረኣይዎ ተሓጎሱ። ሽዑ የሱስ ከም ብሓድሽ፣ "ሰላም ንዓኻትኩም ይኹን። ከምቲ ኣቦ ንዓይ ዝለኣኸኒ ኣነ እውን ከምኡ ልእኸኩም ኣለኹ።" ተቐቢልዎም ኣሎ። ሕጂ ስለ ተቐበሎም እዩ ዝልእኾም ዘሎ። እዚ ኢሉ ኡፍ በለሎም እሞ መንፈስ ቅዱስ ተቐበሉ። መንፈስ ቅዱስ፣ ኒዩማ ዝብል ቃል መንፈስ፣ ንፋስ፣ እስትንፋስ ዝብል ቃል ኣለዎ። እቲ ኡፍ ዝብል ካብ ጎይታ ነብሲ ወከፎም በብውልቂኦም ተቐቢሎሞ። ስለዚ የግዕዞም እዩ ዘሎ። ወረስቲ ምእንቲ ክኾኑ የግዕዞም ኣሎ። ሓድሽ ልደት ትረኽቡ ኣለዉ ማለት እዩ። ሰብ ብመንፈስ ቅዱስ እንተ ደይ ኮይኑ፣ ሰብ ደም የሱስ ክርስቶስ ከይፈሰሰ ኣብቲ ፍጹም ዝኾነ ህልውና ናይ ጎይታ ክኣቱ ስለ ዘይክእል፣ ሓጢኣቶም ዝሓደግኩምሎም ይሕደገሎም፣ ንዝሓሰብኩምሎም ከኣ ይተሓዘሎም በለ። ስለዚ እታ ቀዳመይቲ መንፈስ እዚኣ እያ እምበኣረ። ስለዚ ኣብቲ ናይ መጀመርያ መንፈስ ቅዱስ ንክርስቶስ ክንቅበል እንከለና መንፈስ ቅዱስ ኣባና ስለ ዝሓድር፣ ህይወት ናይ ክርስቶስ ምእንቲ ክንውንን ኣብ መዓልታዊ ልምምድና መንፈስ ቅዱስ ምእንቲ ክድግፈና፣ ፍረ ጽድቂ ምእንቲ ክንፈሪ፣ ኣብታ ናይ መጀመርያ ስጉምቲ መንፈስ ቅዱስ ክንቅበል እንከለና፣ እዚ መንፈስ እዚ ናይ ደቂ ጎይታ ክንከውን፣ ሕብረት ምስኡ ክህልወና፣ እቶም ፍረ መንፈስ ዝበሃሉ ኣብ ገላትያ ምዕራፍ 5 ዘለዉ ሰላም፣ ፍቕሪ፣ ህድኣት፣ ይኣኽለኒ ምባል፣ እዚ ብምሉኡ ፍረ መንፈስ ቅዱስ ኣብቲ ውሽጥና ክሓድር ኣብዚ እዋን እዚ እዩ ዝወሃበና። ናይ ጽድቂ ባህርያት፣ ናይ ምእዛዝ ባህርያት ኣብ ህይወትና እንዳማዕበለ ምእንቲ ክኸይድ ዝኽእል እታ ቀዳመይቲ መንፈስ እያ። ኣባና ይሓድር። ኣብዚ እዋን እዚ መንፈስ ቅዱስ ኣባና ይሓድር። ድሕሪ እዚኣ ግን ኣብ ዮሃንስ 7 እሞ ንርኤ። ወይ ኣብ ግብሪ ሃዋርያት 8፣ ይቕረታ። ዝሓለፈ ረቡዕ ጥቕስ ኣቢልናዮ ስለ ዝነበርና፣ ጎይታ እዚ ምስ ተመልኡ ንሃዋርያት ሓንቲ ቃል እንታይ ተዛሪብዎም ኣሎ? ሓይሊ ክሳዕ ትለብሱ ሕጂ ካብ የሩሳሌም ከይትወፁ ኢሉ ከዓ ነታ ካልኣይቲ ምእንቲ ክቕበልዋ ክፅበዩ ከም ዘለዎም ነጊርዎም ኣሎ። ንሓይሊ ዝኸውን፣ ነገልግሎት ዝኸውን፣ ንቕብኣት ዝኸውን ዘበለ ብምሉእ ክለብሱ። ነታ ካልኣይቲ መንፈስ ክፅበዩ። ምክንያቱ ነዊሕ መንገዲ ኣለዎም። ብዘይ እዚ መንፈስ ቅዱስ ሓንቲ ነገር ክገብሩ ኣይክእሉን እዮም። ብዙሕ ክዕመም ዝኽኣል ዕማማት ኣሎ። ብዘይ ብኡ ብምንም መንገዲ ኣየስልጡን እዮም። ከተማታት ክጥሕሱ እንተ ደኣ ኮይኖም፣ ንየሩሳሌምን ከባቢኣን ሓመዳ ንላዕሊ ከም ዝገበርዋ ቃል ኣምላኽ ይነግረና እዩ። እዚ ብምሉኡ ብዘይካ ደገፍ መንፈስ ቅዱስ ክገብርዎ ከም ዘይክእል ስለ ዝፈለጠ፣ ሓይሊ ስጋብ ትለብሱ ኣብ የሩሳሌም ጽንሑ ኢልዎ። ስለዚ እዚኣተን እዘን ክልተ እንሪአን መንፈስ ኢና፣ እዚኣተን መንፈስ ምቕባል። እዛ ካልኣይቲ ናብ ግብረ ሃዋርያት ምዕራፍ 1 ልክዕ እቲ ሓይሊ ምስ መጸ ተጠሚቖሞ እዮም መንፈስ ቅዱስ። ንሱ ጥምቀት መንፈስ ቅዱስ ይበሃል። ጥምቀት መንፈስ ቅዱስን ጥምቀት ማይን ሓደ እዩ። ዘመሳስሎም መንገዲ ኣሎ። ከምቲ ጥምቀት ማይ ኩልንትናና ኣብኡ ንቕበር፣ እዛ ካልኣይቲ መንፈስ ብመንፈስ ቅዱስ ክንጥመቕ እንከለና ኩልንትናና ከምዚ ንእሽተይ ኩባያ ኣብ በርምል እተእትዎ ዝዓይነቱ ዘይትንክፈና ክፍሊ ኣካላት ኣይህሉን እዩ መንፈስ ቅዱስ። ኣሜን ዶ ክሰምዕ? ጽፍርኻ ትንክፈካ፣ ጸጉርኻ ትንክፈካ፣ ንሱ ዘይትንክፈካ ፓርቲ የለን። ኢንቨሎፕ ትኸውን ብኡ። ብኹሉ እንትናኻ ብኡ ከም ክዳን ትኽደኖ፣ ትሽፈኖ። ከምቲ በዓል ሳምሶም ነቲ ዝዓይዎ ዝነበሩ ንሓደ እዋን ጥራይ መንፈስ እግዚኣብሔር ይመጾም ነይሩ። ከም ክዳን ይኽደንዎ። ሓይሊ ምስ መጸ ብመንፈሰይ እምበር ብክእለትን ብሓይልን ኣይኮነን ይብል እግዚኣብሔር ጎይታ ሰራዊት። እስኪ በሉ፣ እስኪ በሉ ከምኡ፣ ብመንፈሰይ እምበር፣ ብመንፈሰይ እምበር ብሓይልን ብክእለትን ኣይኮነን። ብመንፈሰይ እምበር፣ ብመንፈሰይ እምበር፣ ብመንፈሰይ እምበር፣ ብመንፈሰይ እምበር ብሓይልን ብክእለትን ኣይኮነን። ኣይንኽእሎን ኢና ኣነ ንስኻትኩም ብዘይካ እዚ ናይ መንፈስ ቅዱስ ሓይሊ እዚ ኣይነስልጥን ኢና። ክንደክም ኢና። ጎይታና ከዓ እዚኣ ነገር እዚኣ ስለ ዝበለጠ እዩ። በቃ ናብ ምድረ በዳ ከይዱ እንከሎ መንፈስ ኣድልይዎ። ካብ ምድረ በዳ ክወፅእ እንከሎ ብመንፈስ ኣምላኽ ተደሪኹ መፅዩ። ረእዮ እንዶ ነዚ ናይ ኣምላኽ ባህሪ ዘለዎ ኣምላኽ ዝኾነ የሱስ ክርስቶስ ወዲ ማርያም ብኹሉ ነገራቱ መንፈስ ቅዱስ ድግፎ ካብ ነበረ ደኣ ክንደየናይ ንዓይን ንኣኻትኩምን ኣሕዋተይ። ሕጂ እቲ ሕቶ እዚ እዩ። እሞ እንታይ ኣለና? ዋ እሞ ንዕኡ ንጽበ እንዲና? ኖ፣ ከምኡ ባል ነገር የለን። እንተዘድልየና ኮይኑ ይምልኣና ኢልካ ትጽበዮ ኣይኮነን መንፈስ ቅዱስ። ከምቲ ንየሱስ ክርስቶስ ተቐበልናዮ ንመንፈስ ቅዱስ ክንቅበሎ ኣለና። ኣምላኽ ዓብዪ ኦፖርቹኒቲ ከፊቱልና፣ ናይ ምድሓን ኦፖርቹኒቲ ንየሱስ ክርስቶስ ክንቅበል ኣፍና ከፊትና ከም ጎይታይ ከም መድሓንየ ይቕበለካ ኣለኹ ኢልና ተኣሚንናዮ። ንመንፈስ ቅዱስ ክትቅበሎ ኸዓ፣ ንሓይሊ ክትቅበሎ እንተ ደኣ ኾንካ ኸዓ ክትቅበሎ ኣለካ። ኣብ ዓለም ሕጂ ምድሓን ተፈጺሙ ድዩ ብክርስቶስ የሱስ? ካልእ ምድሓን ክስራሕ ድዩ? ኦኬ። ስለዚ ናይ የሱስ ክርስቶስ ምድሓን እዛ ምድሪ ስኒ ዕልቕልቕ ኣቢልዋ ኣሎ ኣይኮነን ድዩ? ሰባት ነዚ ተኸፍተሎም ምድሓን፣ ነዚ ኦፖርቹኒቲ ዝኣለልዮም፣ ኣሜን፣ ክርስቶስ ንስኻ ናተይ መተካእታ ኢኻ፣ ሓጢኣተይ ወሲድካዮ ኢኻ፣ እነሆ ኣነ ናትካ ጽድቂ ወሲደ እቕበሎ ኣለኹ ምስ በሉ ሰባት ብቕጽበት እግዚኣብሔር መንፈስ ቅዱስ ደዓዮ ስለ ዝኾነ ምስ እግዚኣብሔር ሕብረት ይገብሩ። ኣሜን ዶ? ተሞኪርካዮ እኮ ኢኻ ጎይታ፣ በዛ መንገዲ እዚኣ እኮ ኢና ንጎይታ ንፈልጦ ዘለና። ኣሜን ኢልና ምስ ተኣመንና፣ ምስ ተዛረብናዮ ምስ ክርስቶስ የሱስ ኣብ ህይወትና እተሰርሐ ናይ እግዚኣብሔር ነገር ኣሎ። በዛ መንገዲ እዚኣ ከዓ ንመንፈስ ቅዱስ ጎይታ ናቱ ምልክት ኣሎ። የሱስ ክርስቶስ መንፈስ ቅዱስ ከዓ ንሱ ኣሎ። መንፈስ ቅዱስ ብሓይሊ ምስ ፈሰሰ ንምልክት ኩላቶም ብሓድሽ ቋንቋ ተዛረቡ። ስለዚ ሓደ ምስክር ሂቡና ኣሎ ማለት እዩ። ሓደ መረጋገፂ ሂቡና ኣሎ ማለት እዩ። ምሳይ ዶ ኣለኹም? ምሳይ ዶ ኣለኹም? ሓደ መረጋገፂ ሂቡና ኣሎ። ንሳ እንታይ? ብልሳን ምጽላይ። ዋላ ሓንቲ ሓደ ዓመት እውን ክወስደልካ ክእል እዩ። It's okay። ሓደ መዓልቲ ክወስደልካ ክእል እዩ። It's okay። ምናልባት ከምኡ እኳ ክኸውን እንተዘይከኣለ፣ ሕጂ እንተ ደኣ ጸሊና ክኸውን ይኽእል እኮ፣ 10 ዓመት እውን ክወስደልካ ክእል እዩ። It's okay። እንተደይደገፍኩኻ፣ ቃሉ እውን እኳ እንተደይደገፈካ፣ ንዓ በጃኻ እትብሎ ኣይኮነን። ንሱ ምሳና ኣሎ። ኣሜን ዶ? ጎይታ ተመስገነ ይኹን። ስለዚ እታ ምልክት ንሪኣ ዘለና ሕጂ፣ እታ ትኽክለኛ መርትዖ ንሪኣ ዘለና፣ ማንም ኣማኒ እታ ካልኣይቲ ጥምቀት ንዓኣ ንምልክታ ብልሳን ክዛረብ ክኽእል ኣሎ። ጎይታ ደግፍ። ስለዚ ከምቲ ናይ ክርስቶስ ኢየሱስ ናይ ምድሓን ነገራት ምድሪ ብምሉእ መሊኡ ዘሎ፣ እዚ ኸዓ ነቲ ናይ መንፈስ ቅዱስ ከዓ በጃኻ ሕጂ ንዓ ውረድ እትብሎ ነገር ኣይኮነን። ክብረት ይሃብኪ። ያ ሕጂ ንርኣያ እሞ እታ ናብ ግብሪ ሃዋርያት ምዕራፍ 8 ዘላ። ሕጂ እንታይ ኢና ንብል ዘለና? እዚ መንፈስ ቅዱስ እዚ ኣሎ፣ ኣሎ። ክትድገፎ እዩ ዝደሊ። ከምቲ ንጎይታ ዝተቐበልካዮ ከዓ ክትቅበሎ ይደሊ። ቅበሎ ደሊ። እቲ ምቕባል ቀሊል መንገዲ ኣመንኩ፣ ስለዚ ከዓ ተዛረብኩ እያ ናቱ ናይ መንፈስ ቅዱስ። እስከ ኣመንኩ ስለ ተዛረብኩ በሉ። በቃ ኣመንኩ፣ ስለዚ ከዓ ተዛረብኩ። ደው ትብል፣ ኣፍካ ትኸፍት፣ ትቕበሎ፣ ዲዲዲዲዲ ትብል። ዋላ ናይ ርግቢት ትጥዓም ንዓኻ ኣይገድሸካን እዩ። ዋላ ናይ ጣልያን ትጥዓም ንመንፈስ ቅዱስ ክትድገፎ ክትክእል ኣለካ። ምንም ፎርሚላ ትበሃል ነገር የላን። ኣምላኽሲ ሕብስቲ ለሚንካዮ እምኒ ይህበካን እዩ። ዓሳ ለሚንካዮ ጎይታ ተመን ኣይህበካን እዩ። ክንደየናይ ግዳ እግዚኣብሔር ነቶም ዘፍቅርዎ ወዱ ደቁ ኣብዚሑ መንፈሱ ከይሰፈረ እዩ ዝህብ። ስሙ ብሩኽ ይኹን። ኣብ ፍቕዲ 14 ኣብዛ ማሕበር እዚኣ ሕጂ መጀመርያ መን እዩ ዝኸይድ ዘሎ? ፊልጶስ ሃዋርያዊ እዩ ዝኸይድ ዘሎ። ፊልጶስ ሃዋርያ ምስ ከደ ብወንጌል ተበፂሓ እዛ ከተማ። ብወንጌል ተበፂሓ። ኣብቲ የሱስ ክርስቶስ ዘሎ እቲ ረቡዕ ከም ዝረኣናዮ ኣብ ስላሴ እንታይ ዓይነት ውሽጣዊ ሕድሕዳዊ ምትሕሓዝ ኣለዎም እቲ ሕብረቶም? ኣቦ ናቱ ተግባር እንዳረኣኻዮ ከለኻ ብኣካልነት ሲ እቲ ኣካል ነናቶም ናይ ዕዮታቶም ምብጃው እንድዩ፣ ምስራሕ እንድዩ፣ እቲ ናታቶም እጃሞም። ወድን መንፈስ ቅዱስን ከዓ ናብኡ ኣለዉ። ሰርሖም ኣይፈላለዩን እዮም። ኣስዋይ ምኽንያቱ ኣቦን ወድን መንፈስ ቅዱስን ሓደ እንታይ ኣለዎም ስለ ዝበልና፣ ሓደ ባህሪ ስለ ዝኾኑስ ውሽጣውስ ምትሓዝ ኣለዎም። ስለዚ ኣጆኹም ገለ እዋን ሲ፣ እቲ ጸሎት ሲ ብስም የሱስ ክርስቶስ ኣብ እግዚኣብሔር ኣቦ እዩ ድበጽሕ ምሽ? ብስም መንፈስ ቅዱስ እውን ተጸለኹም ስኒ ኣቦን የሱስን ስኒ ኣይኩርዩን እዮም። ንምን ዶ? ብኹሉ ምዑርያት ስለ ዝኾኑ ከምቲ ነቦ ፍግም ኢልና ንሰግደሉ ነቦ ንየሱስ ከዓ ንሰግደሉ። ክንደይ ኣምላኽ ድዩ ዘለና? ሓደ ኣምላኽ። ንየሱስ ተቐቢለ ንመንፈስ ቅዱስ ተቐበልኩ ስኒ እቲ የሱሰይ፣ ቁርብተይ ከምኡ ዝበሃል የለን። ነናቶም ዝኾነ ዕዮ ኣለዎም። ንየሱስ ንምድሓን ትቕበሎ፣ ንመንፈስ ቅዱስ ከዓ ንሓይልን ነገልግሎትን ንህያብን ትቕበሎ። ናብ ኩሉ ሓቂ ምእንቲ ክመርሓካ ንመንፈስ ቅዱስ ትቕበሎ። ግብርታት ሓይሊ ምእንቲ ክትዓይ ንመንፈስ ቅዱስ ትቕበሎ። ብዙሕ ድስገር ነገር ስለ ዘለካ ምስኡ ኾንካ ምእንቲ ክትሰግሮ ንመንፈስ ቅዱስ ትቕበሎ። ጉልበት እዩ ንሱ፣ ሓይሊ እዩ ንሱ፣ ቅልጽም እዩ ንሱ። ኣኽራናት ምስኡ ኾንካ ትምስእ እዮም። ዝዓኑ ነገራት ኣብ ቅድሜኻ ስለ ዘሎ በይንኻ ክትገብሮ ስለ ዘይትኽእል፣ ነዛ ምድሪ እዚኣ ነዛ ሚነሶታ በይንኻ ክትበጽሕ ኣይትኽእልን ኢኻ። ብዙሕ ስትራተጂስ ናይ ወንጌል ኣብፂሕኻ ኣይብጻሕን እዩ። ብዙሕ ሓንፂፅና ኣይብጻሕን እዩ። ብሓይሊ ናይ መንፈስ ቅዱስ ግን ክንበጽሖ ኢና። ብዘይ እዚ ሓይሊ እዚ ሓንቲ ነገር ክግበር ኣይከኣልን እዩ። እቲ ሓይሊ ምስ መፀ ን10,000 ብሓንቲ መንጋጋ ናይ ኣድጊ እዩ ሰላሊዕዎም ኣንታ። ኣምሶም እቲ መንፈስ መፂኡ ምስ ተኸድኖ ካልእ ምስ ኮነ ኣራናት ክንድይብ ተደኣ ኮይንና ብጉልበትና ኣይኮንና ንድይቦ። ኣብቲ ዘለኽዮ ገዛ ለይቲ ተሲእኺ ክትዋግእ እንከለኺ ምስ መንፈስ ቅዱስ እዚ ብስልጣን ብግዝኣትን ነገራት ኩሉ ከተመሓድር ትጅምር። ኣታ ኣሜን ዶ? ኣታ ኣሜን ዶ? ኣታ ድስርየ ድዛረብ ዘለኹ እግዚኣብሔር ከም ቃሉ ሓቂ እዩ። ሎሚ ኤርትራ ሓደ ሰብ እያ ትደሊ ዘላ። እቲ ሰብ እቲ ከዓ ንስኻ ኢኻ። ንስኺ ኢኺ። እግዚኣብሔር ብሓደ ክልተ ከም ከዋኽብቲ ውርሕርሕ ኢሎም ዝግለጹ ሰባት ክጥቀም ኣይኮነን ዝደሊ ዘሎ። ኣካሉ ኣተስዩ፣ ኣወዳቱን ኣዋልዱን ኣተስዩ ናይ እግዚኣብሔር መንፈስ ክጥቀም ይደሊ ኣሎ። ብህፃናት፣ ብዓበይቲ፣ ብሽማግለታት፣ ብወዳት፣ ብዋልድ እግዚኣብሔር ክጥቀም ይደሊ ኣሎ። ተስእ! ንትስኣሉ ግዜ እዩ፣ ንሰርሓሉ ግዜ እዩ። ብዘይብኡ ግን ሓንቲ ነገር ክግበር ኣይከኣልን እዩ። ቶዘር ከምዚ ኢሉ ኣሎ፣ እታ ናይ ሃዋርያት ቤተ ክርስቲያን 90 ሚእታዊት ዕዮኣ ብመንፈስ ቅዱስ ተዓዮ ስለ ዝነበረት፣ መንፈስ ቅዱስ ካብታ ኣካል ክርስቶስ እንተትለዓል ኩሉ እቲ ህዝቢ መስተውዓለ ነይሩ። እቲ ዕዮኣ ከዓ 90 ካብ ሚእቲ መወደቐ ነይሩ። እዛ ሎሚ ዘላ ቤተ ክርስቲያን ግን 10 ሚእታዊት ጥራይ ንመንፈስ ቅዱስ ኣፍ ደገ ስለ ዝኸፈተትሉ፣ መንፈስ ቅዱስ ካብኣ ተትልዕል ማንም ኣይመስተውዓሎን። እቲ ዕዮኣ ከዓ 90 ካብ ሚእቲ መኸደላ። እግዚኦ መሃረና ክርስቶስ። We are very sophisticated. ኣዚና ውዳበ ነብዝሕ፣ ስልታውያን ኢና፣ ስትራቴጂስ ኣለና። ንመንፈስ ቅዱስ ከነሽክዖ ከማይ እንተ ደኣ ኾንኩም ውሕሉላት ኢና፣ ማስክስ ኣለና። ኣርተፊሻል ብዝኾነ ፋየር ንንቀሳቐስ፣ ኣርተፊሻል ብዝኾነ መንፈስ ቅዱስ ዘይኮነ። ደልየኩም ኣሎ ሕጂ ጎይታ፣ ደልየኩም ኣሎ እግዚኣብሔር፣ ይደልየና ኣሎ እግዚኣብሔር። ክትድገፎ ጥራይ ዝደሊ፣ ሕብረት ምስኡ ጥራይ ዝደሊ፣ ክትጭክን ግን ይደሊ። ካብ ገዛእ ርእስኻን ሓሳብካን ድሌታትካን ወፂኻ ብኩልንትናኻ ናቱ ንኽትከውን ይደሊ። ስለዚ ፊልጶስ ኣትዩ፣ እዚ ሓይሊ እዚ ኣብ ልዕሊኡ ስለ ዝነበረ፣ ማይ ሎርድ፣ ዓበይቲ ትምህርትን ተኣምራትን ገይሩ ብሓይሊ ናይ መንፈስ ቅዱስ ጎይታ የሱስ ክርስቶስ ኣብ ህይወቶም ምስ ገለጸሎም። እንተኾነ ግን እቲ ቃል ክንሪኦ ከለናስ የሱስ ክርስቶስ ጥራይ ተቐቢሎም ነበሩ እምበር መንፈስ ቅዱስ ኣይተቐበሉን ነበሩ ይብለካ። መንፈስ ቅዱስ ምእንቲ ክቕበሉ ክጽልዩሎም ሲ ንዮሃንስን ንጴጥሮስን ካብ የሩሳሌም ጸውዕዎም ኢሉ። ኣንብብዎም። ኣብ የሩሳሌም ዘለዉ ሃዋርያት ሰማርያ ቃል ኣምላኽ ከም ተቐበለት ምስ ሰምዑ ንጴጥሮስን ዮሃንስን ሰደዱሎም። የሩሳሌም ሰማርያ ተበጺሓ ኣላ፣ ቃል ኣምላኽ በጺሕዋ ኣሎ። ግን ሓደ ነገር ጎዲልዋ ኣሎ ሰማርያ፣ መንፈስ ቅዱስ። ስማዕ፣ ብስም ጎይታና የሱስ ጥራይ ደኣ ተጠሚቖም ነበሩ እምበር መንፈስ ቅዱስ ገና ሓደ ካባታቶም እኳ ኣይወረደን ነበረ እሞ፣ ጴጥሮስን ዮሃንስን ወሪዶም መንፈስ ቅዱስ ምእንቲ ክቕበሉ ጸለዩሎም። ሽዑ ስምዓኒ፣ ኣእዳዎም ኣንበሩሎም እሞ መንፈስ ቅዱስ ተቐበሉ። ጎይታ ዝተመስገነ ይኹን። ስለዚ እዚ መንፈስ እዚ ኩሉ ግዜ ከድልየና እዩ። እቲ ጥምቀት ኩሉ ግዜ ክንምላእ እንዲደሊ፣ እቲ ጥምቀት ካብቲ ምልኣት ዝፍለ፣ ጥምቀት ካብቲ ምልኣት ዝፍለ፣ እቲ ጥምቀት ምልኣት እዩ። እንተኾነ ግን ጥምቀት ሓንሳእ ጥራይ ስለ ዝፍጸም እዩ። እታ ቀዳመይቲ መዓልቲ ኢኻ ትጥመቐላ፣ እታ ብልሳን ትጽለየላ መዓልቲ፣ ንሳ መዓልቲ ጥምቀትካ እያ። ተደጋጋማይ ቃላት ኣሎ ኣብ እዘን ጥቕስታት እዚኣቶን ረኣይወን። እቲ ቅብኣት ዝብል ወይ ከዓ እቲ ጥምቀት ዝብል፣ እቲ ምልኣት ዝብል ኣብ ግብሪ ሃዋርያት 10:44 ወረደ ብዝብል ቃል ክሲ ተጠቒሱ ኣሎ። ቀዳማይ ጴጥሮስ 4:14 ሓደረ፣ ማቴዎስ 3:16 ተቐመጠ፣ ግብረ ሃዋርያት 2:17 ፈሰሰ። ስለዚ ምናልባት ከይትደናገሩ፣ ኣብቲ ናይ መጀመርያ ክርስቶስ የሱስ ክንቅበል እንከለና መንፈስ ቅዱስ ኣባና ብዝኾነ ዓቐን ወሪዱ ኣሎ። እታ ናብ ጴንጤቆስጤ ዝተገለጸት ኣብ መዓልቲ 50 ጋ ተኻዕወ ብዝብል ቃል፣ ተዋህበ፣ ወረደ፣ ፈሰሰ ዝብል ቃል እውን ንረክብ ኢና ማለት እዩ። ኩልኻትኩም ኣብ ግብረ ሃዋርያት ምዕራፍ 2 እሞ ምሳይ ኪዱ። ድሕሪ ቁሩብተይ ደቓይቕ ክውድኤ። ግብረ ሃዋርያት ምዕራፍ 2። ክንደይ ኢኹም ድልዋት ትኾንኩም መንፈስ ቅዱስ ኩሉ ግዜ ከተኽብርዎ? እስከ ኣእዳውኩም ኣርእዩኒ። ኣነ ድልው እየ ትብሉ እስኪ። ማይ ሎርድ። በቃ ኩሉ ግዜ ዌልካም ሆሊ ስፒሪት በልዎ። ፈትወካ እየ፣ ንዓ ናብ ህይወተይ በልዎ። ድቅሱ ከለኹም፣ ክትጽልዩ ከለኹም፣ ብዘይ ብኣኻ እኮ የብለይን፣ ድገፈካ ኣለኹ። እታ ምድጋፍ ከኣ እንታይ እያ? ንሱ እመርሓኩም ከም ዘሎ ኣሚንኩሞ ትም ኢልኩም ተጓዓዙ። ንሱ መርሓኩም ከም ዘሎ። ምክንያቱ ኣብቲ ሓድሽ ልደት ኣብ ሮሜ 8:16 ከምኡ እዩ ዝብል፣ ኣባ፣ ኣባ ዝብል መንፈስ ወዱ ኣባና ሓዲሩ ኣሎ። ስለዚ እቶም ውሉድ ኣምላኽ ዘበሉ ኩላቶም ብመንፈስ ኣምላኽ ይምርሑ። ኣብ ቃል ኣምላኽና ህፃንን ውሉድን ይፈላለዩ እዮም። ውሉድ ካብቲ ህፃን ቁሩተይ ብስል ዝበለ እዩ። እቶም ውሉድ ብመንፈስ ኣምላኽ ዝምርሑ እዮም። ህፃንን ባርያን ግን ሓደ እዩ። ብመንፈስ ኣምላኽ ዘይትምራሕ እንተ ደኣ ኾንካስ ህፃን ኢኻ ማለተይ፣ እቲ ቃል ዝብሎ ዘሎ ማለተይ እየ። ብመንፈስ ኣምላኽ እንታይ ኢና ንምራሕ? ቃሉ ክዛረበና እንከሎ ንሰምዖ፣ ክመርሓና ከሎ ንሰምዖ፣ ንድገፎ። ብዙሕ ሓደሽቲ ነገራት ዘይንረክብ እንታይ ይመስለኩም? ሓደሽቲ ምግላጻት ስለ ዘይሂበና ጎይታ ኣይኮነን። ነቶም ምግላጻት መንፈስ ቅዱስ ሰደልና ግን ኣይንኣምኖምን፣ ኣይንድገፎምን፣ ንጠራጠሮም። ግዲ ብልኩምን በይንኹም ዶ ተለማመድዎ። ያስ ናቱ ዶ ትኸውን ኢልኩም ቸክ ግበርዎ። ኣብ ካልእ ሰብ ከይበጽሐ። ንሱ ናይ መንፈስ ቅዱስ ምዃኑ ምስ ተረጋገጽኩም፣ በየናይ መንገዲ ከም ዝመርሓኩም ከኣኒ ሓዝዎ፣ ክድግፈኩም እዩ። ስሙ ብሩኽ ይኹን። ኣብ ግብረ ሃዋርያት ምዕራፍ 2 ገና እዚ መንፈስ እዚ ክመጽእ እንከሎ፣ እዚ ናብ ምዕራፍ 2 ዘሎ ምስቲ ናብ ብሉይ ኪዳን ዘሎ ምትሕሓዝ ኣለዎ። እቲ መዓልቲ ጴንጤቆስጤ ክልተ ዓበይቲ ነገራት እየን እዚኣተን ኣብዚ ንምልክት ተቐሚጠን ዘለዋ። ንሳ ኸኣ ካብ ሰማይ ብርቱዕ ህቦብላ ንፋስ ከም ዝወረደ እንታይ ይብል? ኣብ መበል 50 መዓልቲ ድማ ኩላቶም ሓቢሮም ብሓንሳእ ነበሩ። ሓቢሮም ብሓንሳእ ነበሩ። መንፈስ ቅዱስ ዝደልዩን ዝጸምኡን ሰባት ኩሉ ግዜ ናይ ሕብረት መንፈስ ኣለዎም። መንፈስ ቅዱስ ዝደልዩ ሰባት እፋተው እዮም። መንፈስ ቅዱስ ዝደልዩ ሰባት ኣብ ሓድሕዶም ዘየሰማምዕ ነገር ዋላ እንተሃለዉ፣ እቲ ዘየሰማምዕ ከም ሓደ ዓብዪ ነገር ገይሮም ኣይርእይዎን እዮም። ሓቢሮም ንምዕያይ፣ ሓቢሮም ንምግልጋል፣ ሓቢሮም ንምጉያይ ኣይእግሞምን እዩ፣ ኣይሽግሮምን እዩ። መንፈስ ቅዱስ ዝጸምኡ ሰባት ናይ ምድግጋፍ ድሌት ኣለዎም ኩሉ ግዜ። መንፈስ ቅዱስ ዝጸምኡን ዝደልዩን ሰባት ከምዚ ናይ ኢንሰኪሪቲ መንፈስ የብሎምን። በገልግሎት ሓዎም፣ በገልግሎት ሓብቶም እንዳነኣዱ ባህ እንዳበሎም ይነብሩ። ኣሜን ዶ? መንፈስ ቅዱስ ዝደልዩን ዝጸምኡን ሰባት ሓደ ካብቲ ባህሪ መንፈስ ቅዱስ ዝገብረካ እንታይ እዩ? ገዛእ ርእስኻ እንዳተሰወርካ ንክርስቶስን ንኣሕዋትካን ንምግላጽ እዩ ዝገብረካ። ቀዳማይ ወደይ ሓቲቱኒ፣ ዳድ፣ ኣብ ሰማይ ስኒ ክንደይ ዝፋን እየን ዘለዋ? ሓደ ድየን ክንደይ ኢልኒ። ስማዕ ሕሩይ ወደይ፣ ንመንፈስ ቅዱስ ዝፋን ኣይትድለየሉ። ባይዘወይ ሕጂ ኣይትድለየሉ፣ ጽባሕ እውን ኣይትድለየሉ። ንሱ ኩሉ ግዜ ኣገልግሎቱ ስውር እዩ። ሕጂ ስውር፣ ጽባሕ ስውር። እንተኾነ ግን እታ ዝፋን እውን ሓደ እንተኾነ፣ ባይዘወይ ንሕና እነምልኾ ሓደ ኣምላኽ እዩ። ክብሪ ንኣምላኽ ይኹን። መንፈስ ቅዱስ ኩሉ ኩሉ ግዜ ኣገልግሎቱ ስውር ስለ ዝኾነ፣ እቶም ብመንፈስ ቅዱስ ኣብ ህይወትና እነኽብር እንብል ሰባት እንተ ደኣ ኮይንና፣ ኣገልግሎትና እንዳሰወርና ክንከይድ ኢና ንደሊ። በቃ ድሌትናን ጽምእናን ንክርስቶስ፣ ነታ ኣካል ክርስቶስ ክትጽብቐሉ እትኽእል መንገድታት ኢና ነጣጥሕ። ኣሜን፣ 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 ኣሜን። ኣሜን ዶ ክሰምዕ? ድሓር መንፈስ ቅዱስ ኣብ ምንታይ ዝዓይነቱ ሰባት እዮም ዝመጽእ? ኩሉ ግዜ ኣብ ዝተሓተ ቦታ እዩ ዝደሊ መንፈስ ቅዱስ። ማይ ኣብ ምንታይ እዩ ዝዛሪ? ማይ ኣብ ዓሚቕ ኣብ ዝዛረየሉ ኣብ ታሕቲ ቦታ እዩ። ኣብ ትሑታት እዩ ማይ ዝዘሪ። ኣሜን፣ ኣሜን፣ ኣሜን ዶ ክሰምዕ? ኣብ ትሑታት ትም ኢሉ በቃ፣ ውይ በቃ ይምችኦ። የሱስ ክርስቶስ ክጥመቕ ከሎ ኸዓስ ዘንብዩ፣ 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 ዘንብዩስ ሓደ ትሑት ቦታ ረኺቡ። ኣነ ብልበይ ትሑት ዝበለ ኣብ የሱስ ክርስቶስ መጺኡ ኣብኡ ሓዲሩ መንፈስ ቅዱስ። ክብሪ ንኣምላኽ ይኹን። እግዚኣብሔር ብትሕትና ይሰልመና። ሰልመና እግዚኣብሔር። እግዚኣብሔር ትሕትና ይሰልመና። ነንብባ እሞ፣ ግዜ ከይወስደልኩም ጽባሕ ቸርች ክትመጹ ስለ ዝኾነ፣ ኣብ ፍቕዲ 1፣ ኣብ መበል 50 መዓልቲ ድማ ኩላቶም ሓቢሮም ብሓንሳእ ነበሩ። ብድንገት ከኣ ከም ብርቱዕ ህቦብላ ንፋስ ካብ ሰማይ ደሃይ መጸ። ከም ብርቱዕ ዘይንቡር ንፋስ እዩ እዚ። ዘይንቡር ንፋስ። ኣብነት ናይ መንፈስ ቅዱስ ኣብ ሓድሽ ልደት ዝህብ መንፈስ ኮይኑ ከም ኣብነት እዩ ኣብዚ ዝግለጽ ዘሎ። እተመቓቐለ ልሳን ሓዊ ዝመስል ድማ ተራእዮም፣ ኣብ ልዕሊ ነፍሲ ወከፎም ከኣ ተቐመጠ። ኣብ ልዕሊ ነፍሲ ወከፍ፣ ኣብ ልዕሊ ነፍሲ ወከፍ እተመቓቐለ። እቲ ሓዊ ምስ ብሉይ ኪዳን ሕጂ ኣብነት ኣሎ። እዛ መዓልቲ እዚኣ ልክዕ በዓል እንድያ፣ በዓል ጴንጠቆስቴ ናይ ብሉይ ኪዳን እንድያ፣ ናብኣ እንድዩ ዝመጽእ ዘሎ። ኣብርሃም መስዋእቲ ክስውእ እንከሎ ሓዊ ናብቲ መሰዊኡ መጺኡ። ሰሎሞን ቤት መቕደስ ምስ ሃነጸ ሓዊ ኣብ ልዕሊ እቲ መስዋእቲ መጺኡ። እቲ ሓዊ ዝመጽእ ዝነበረ ነቲ መስዋእቶም ንምርግጋጽ እዩ ዝመጽእ ዘሎ። ስለዚ እዚ ምልክት ደይኮነ፣ ኩሉ ግዜ ዝመጽእ ኣይኮነን። ብመንፈስ ቅዱስ ክንጥመቕ እንከለና እዞም ንፋሳት እዚኣቶምን እዞም ሓዊ እዚኣቶምን ኣይንሪኦምን ኢና። ኣብዚ እዋን እዚ ጥራይ ነቲ ሓደ እዋን ዝተጠቕሰ እዩ። ምኽንያቱ ሰሎሞን ቤት መቕደስ ምስ ሃነጸ፣ እታ ቤት መቕደስ መስዋእቲ ዘበለ ብምሉእ ምስ ሰውአ፣ ነቲ ናይ ሰሎሞን ቤት መቕደስ ሪኮግናይዝ ንምግባር እቲ ሓዊ ተለቒቑ። ሕጂ ኣብዚ እዋን እዚ ኸዓ ቤተ ክርስቲያን ብሓደሽቲ ህያዋን ኣእማን ትንደቕ ኣላ። ኣሜን ዶ ሰምዕ? ስለዚ ነዞም ህያዋን ኣእማን እዚኣቶም ነታ ኣብቲ መዓልቲ መንፈስ ቅዱስ እትውለድ ደላ ማሕበር ኣምላኽ ንዓኣ ሪኮግኒሽን ንኽህብ መንፈስ ቅዱስ ተላእኸ። ኣሜን ዶ? ነቲ እቲ ልሳን እቲ ሓዊ ንዕኡ ንምልክት እተሰደ እዩ። ኣረጊት ሰብ ክሓልፍ እዩ። ኣረጊት ማሕበር ክትሓልፍ እያ። ሓድሽ ማሕበር ክትካእ እዩ። ኣካል ክርስቶስ ክመጽእ እዩ። ንስኻትኩም ቤት መቕደስ ህያዋን ኣምላኽ ኢኹም። ናብዚ ቤት መቕደስ እዚ ይመጽእ። እቲ ካልእ ቋንቋታት ኣብዚ ዝጽልዮ ዝነበሩ፣ እቲ ካልእ ቋንቋታት ብዝተፈላለየ ዓይነት ቋንቋ እዮም ዝጽልዩ ነይሮም። ኣብ መዓልቲ ጴንጤቆስጤ በቢ ዝተወለድናሉ ቋንቋ ክዛረቡ ንሰምዖም ኣለና ትብል ኣብ ጥቕሲ 8 ኣላ። እቲ ልሙድ ገሊላዊ ላህጃ ኣራማይክ ዘይኮነ፣ እቲ ህዝቢ ብግቡእ ዝዛረበሉ ተዛሪቦም ማለት እዩ። እቲ ናብኡ ዝነበረ ህዝቢ ከዓ ብግቡእ ሰሚዕዎም እዩ። ብምስጢራዊ ቋንቋ ዘይኮነ፣ ኩሉ ብዝርድኦ እዮም ተዛሪቦም። እቶም 120 ሰባት ብዝርድኦም ይዛረብዎም ነይሮም፣ እቲ መንፈስ ምስ መጸ ማለት። እዚ ርድኢት፣ እዚ ልሳን እዚ ወንጌል ንምዝርጋሕ ንስብከት ትምህርቲ ዝተዋህበ ህያብ ቋንቋ እዩ ዝብል ኣሎ። እንተኾነ ግን ነዚ ዝኾነ መርትዖ የብሉን። ከምኡ እንተ ዝኸውን ናብ ልስጥራ ንሃዋርያ ጳውሎስ ትርጉም ኣይመድለዮን። ኣብ መዓልቲ ጴንጤቆስቴ እቲ ህቦብላን ልሳን ሓዊ ነቲ ህዝቢ ኣይኣከቦን። ስብከት ኮነ ትምህርቲ እውን ኣይሰምዑን። ዘገርም እጹብ ተግባር እግዚኣብሔር ደኣ፣ ምናልባት ናይ ምስጋና ቃል፣ ብቃል ምስጋናኦም እዮም ዝግረሙ ነይሮም። ስለዚ እቲ ቃል እቲ ቋንቋ ዝዛረቡ ዝነበሩ፣ እቲ ቋንቋ ዝፈልጥዎ ላህጃ እኳ እንተነበረ፣ ንሱ ግን ናይ ምስጋና ቃል ጥራይ እዮም ዝዛረቡ ነይሮም እምበር በቲ ናታቶም ቋንቋ ሰቢኾምሎም ዝብል ቃል ኣብዚ ኣይንረክብን ኢና። ጴጥሮስ ጥራይ እዩ ክሰብኽ እንከሎ ንርኢ። ጎይታ ዝተመስገነ ይኹን። እቲ ዝዓበየ መርትዖ ግን እቲ ብልሳን ምጽላይ እዩ። ንመወዳእታ በታ ዝጀመርናያ ረቡዕ ኣብ ቀዳማይ ቆሮንቶስ ምዕራፍ 12 ኣንቢብና ብኡ ክንውድእ ኢና። እምበኣር እዚ መንፈስ ቅዱስ እዚ ንሓይሊ ምስ መጸ ናብ ህይወትና፣ ነገልግሎት ምስ መጸ፣ ጎይታ የሱስ ክርስቶስ እቲ ቅብኣት ኣብ ልዕሊኡ ምስ ኣበለ፣ ንድኻታት ከበስሮም ስለ ዝቐብኣኒ መንፈስ እግዚኣብሔር ኣብ ልዕለይ እዩ። ኣሚን እየ ኣብዚ ኣለኹም ሰባት። እዚ ቃል እዚ ካብ ኣምላኽ ዝሰማዕኹሞ፣ ንድኻታት ከበስሮም ስለ ዝቐብኣኒ፣ ጎይታ ባረኽካ። ዝሰማዕኹሞ ሰባት ከም ዘለኹም እፈልጥ እየ። ኣሜን። እዚ እግዚኣብሔር ኣብ ህይወትኩም ክዓዮ ዝደለየ ናይ ቅብኣት ናይ መጀመርያ ቦታ እዩ። ቃል እግዚኣብሔር ክወሃበኩም ክለኣኸኩም ከሎ ንዑ እግዚኣብሔር ሓጺብኩም ኣሎ፣ ሓጺብኩም ኣሎ። መንፈስ እግዚኣብሔር ኣብ ልዕለይ እዩ ኢሉ ጎይታ፣ ንእሱራት ዘበለ ኩሉ ክፈትሕ፣ ንምሩኻት ጽዮን ሓራ ከውፅእ እግዚኣብሔር ለኣኸኒ። ንዓኻ፣ ንዓኺ፣ ንዓይ እግዚኣብሔር ልኢኹና ኣሎ። ኣሜን ዶ እንታ ክሰምዕ? ኣሜን ዶ ክሰምዕ? ኢየሱስ ክርስቶስ ጎይታ እዩ ንዘላለም። ኣብዛ ማሕበር እዚኣ ሓይሊ ክኸውን እዩ። ኣሜን ዶ? ሓይሊ ናይ እግዚኣብሔር። ኣወዳትን ኣዋልድን ዝትስእሉ ዘመን እዩ። እግዚኣብሔር ብክብሪ ክግለጽ እዩ። እግዚኣብሔር ንህዝቡ ክብ ከብሎ እዩ። ንኣካሉ እግዚኣብሔር ከዕብዮ እዩ። እግዚኣብሔር ተመስገነ ይኹን። ናይ ስራሕ ግዜ እዩ። ናይ ዕዮ ዘመን እዩ። ንክብሩ ንጭክነሉ ዘመን እዩ። እታ ኣብ ቆሮንቶስ ዘላ እምበኣር፣ እቲ መንፈስ ቅዱስ ህይወትና ብደም የሱስ ክርስቶስ ምስ ተሓጽበ፣ ምስ ነጽሀ፣ ባዶ ኮይኑ ስለ ዘሎ፣ እቲ ኣረጊት ዝነበረ ዘበለ ኩሉ፣ ጋዕ ገልጠምጠም ዘበለ ኩሉ ብደም የሱስ ክርስቶስ ኩሉ ምስ ኣለየ፣ እታ ገዛ ነጻ እንድያ ትኸውን። እቲ ብሩኽ መንፈስ ህያብ ሒዙ ይመጽእ። ሽሙ ብሩኽ ይኹን። ንሓይሊ ይመጽእ ማለት እዩ። ልክዕ ኣብዚ እዋን እዚ ሕጂ ባዶ ክትከውን የብልካን። እታ ቀዳመይቲ መንፈስ ተቐቢልካያ እንዲኻ፣ ቀልጢፍካ እታ ካልኣይቲ መንፈስ ክትቅበል ኣለካ። ባዶ ስለ ዝኾነት ምልእ ከተብላ። እንተ ደይ ኮይኑ ቀልጢፍካ እታ ካልኣይቲ መንፈስ እንተ ደይ ተቐቢልካያ ሰላማዊ ጥራይ ኢኻ ትኸውን። ሰላማዊ በቃ፣ ሰባት በጋንንቲ ክትሓዙ ከለዉ በቃ፣ ወይ ኣነ ሓወይ ኢልካ ክትሓልፍ። ኣሕዋትካን ኣሓትካን ገለ ሓሚሞም ክትርኢ ከለኻ ክትጽልየሎም ትወርሕ። ወይ እግዚኣብሔር ምሓርኪ። እንዳ ሓብትና ክስቶ ደኣ ከምዚ እንድዮም ኮይኖም ዘለዉ። ዋይ፣ ሃዋርያ ክስቶ ዶ ክንጽዋዕ ኣላ? እዛ ሃዋርያ ከኣ ሎም በዚሓ እንድያ።